ዜና ከም ዝተጠቕሰ ኣባል ኣመራርሓ ዓረና ትግራይ ዝነበረ ኣቶ ኣብርሃ ደስታ ካብ ቤት ማእሰርቲ ሎሚ ተፈቲሑ ኣሎ። ገብረ ገብረ መድህን ኣማሲኡ ናብ ኣዲስ ኣበባ ስልኪ ደዊሉ ኣዘራሪቡ ኣሎ። ናብኡ ከሕልፈኩም። ካብ ቤት ማእሰርቲ ብምፍታሕካ እንኳዕ ደስ በለካ። ኣሜን፣ ኣሜን። ኣቶ ኣብርሃ ደስታ፣ ኣብ ቤት ማእሰርቲ ክንደይ ጸኒሕካ? ን2 ዓመት ጸኒሐ ኣለኹ። ሎሚ ሰዓት ክንደይ ኢኻ ተፈቲሕካ? ሰዓት 11 ኣከባቢ እየ ተፈቲሐ። ከመይ ኢኻ ተፈቲሕካ? ሎማዓንቲ ዓርቢ ከም እትፍታሕ ኸ ፈሊጥካ ዶ ነይርካ? እወ፣ ፈሊጠ እየ ነይረ። ኣጋጣሚ ኮይኑ በቲ ናይ ችሎት ምድፋር ተባሂልና ኢና ጸኒሕና። ቀዲምና ክንፍታሕ ነይሩና። እንተኾነ ግን እቲ ችሎት ምድፋር ኢልና ዝተበልናዮ፣ ያው ኣመክሮ ኣይንህበኩምን ኢሎም በቲ ናይ ማረሚያ ቤት ናይ ባዕሎም ኣጽኒሖምና። ድሓር ወዲእና እየ ወፂአ ዘለኹ። ኣብ ልዕሌኻ ዝተነብረ እገዳ ይኹን ገለ ኣሎ ድዩ ሕዚ? ኣብዚ ሕዚ ግዜ ያው እቲ ዓቃቢ ሕግ እቲ ብሽብር ዝተኸሰስናዮ ነፃ ተባሂልና፣ ኣጋጣሚ ኮይኑ እቲ ዓቃቢ ሕግ ይግባይ ስለ ዝሓተተ ካብ ሃገር ንኸይወፁ ተባሂልና ተኣጊድና ኣለና። እቲ ቆፀሮ እስካዕ ዝውዳእ፣ ካብኡ ወፃእ ግን ዝተዋሃበ እንትን ነገር የለን። ንምዃኑ ኣብዛ ሰዓት እዚኣ ኣብ ምንታይ ኢኻ ዘለኻ? ኣበይ ኢኻ ዘለኻ? ኣብዛ ሰዓት እዚኣ ምስ ሃብታሙ ኣያሌው ኣብ ሆስፒታል እየ ዘለኹ፣ ይጥይቕ ኣለኹ። ብሓንሳብ ኢና ዘለና። ሃብታሙ ኣያሌው እናጠየቅኩ እየ ዘለኹ። እሞ ስፍሕ ብዝበለ ንቕድሚት ቃለ ምልልስ ክነካይድ ኢና። ከምቲ ዝበልካዮ ሕዚ ኣብቲ ሆስፒታል ኢኻ ዘለኻ። ቅድሚ ምዕጻውና ምፍታሕኻ እንታይ ከም ተሰምዐካ ሓጺር መልእኽቲ እንተሃልዩካ እስቲ ዕድል ክበካ። ዝተሰምዓኒ ያው ካብ ሓደ ጽብብ ዝበለ እስሪ ቤት ናብ ካልእ ስፍሕ ዝበለ እስሪ ቤት ከም ዝተዛወርኩ እየ ዝሓስቦ። ኣዝዩ ፍልይ ዝበለ ዝተሰምዓኒ ነገር የለን። ምኽንያቱ እቲ ሃገር ኣብ ዓፈና እዩ ዘሎ፣ እቲ ህዝቢ፣ እቲ ሃገር እውን ነጻነት የብሉን። ስለዚ እቲ ቃልሲ ኣድላይ እዩ። እቲ ዋና ካብቲ ዝነበርክዎ ዝተረዳእክዎ ነገር እቲ ቃልስና ኣድላይ ምንባሩ፣ ያው ሰባት ሓሳቦም ክገልጹ ከለዉ ብሰላማዊ መንገዲ ከም ዘይፍቀደሎም፣ ከም ዝዕፈኑ፣ ከም ውጽኢት እውን ከም ዝእሰሩ ኢና ንጽሕፍ ነይርና። እዚ ኢልና ብምጽሓፍና ከዓ ኣሲሮምና። ስለዚ ሰባት ሓሳቦም ክገልጹ ከለዉ ይእሰሩ ኢልና እንጽሕፎ ዝነበርና ንዓና ብምእሳር ኣረጋጊጾምና። ስለዚ ሕዚ ካብዚ እቲ ሃገር ናብ ዝሐሸ ናብ ዲሞክራሲያዊ ዝኾነ ሃገር ንምምጻእ ቃልስና ክነሐይል ከም ዝግበአና፣ ጽቡቅ። ለመላኽት ነገር እዩ። እሞ እቶም ኣዕርኽተይ ኣነ ተኣሲረ፣ ንሳቶም እቲ ክፈርሑ እዮም ተባሂሎም፣ ገለ ተስፋ ቆርጹ እዮም ተባሂሎም ዝግበረሎም ዝነበረ፣ ኣነ ብምእሳረይ እቲ ቃልሲ ቀጺሎሞ፣ ጸገማት ኩሉ ነገራት እናጋለጹ፣ ናይ ፍርዲ ቤት ኩነታት እናጋለጹ፣ ኣነ ሞራል ሃልዩኒ እቲ ቃልሲ ንክቐጽል ንዝገበርዎ ናይ ሞራላዊ ናይ ኩሉ ዓይነት ድጋፍ ብጣዕሚ እየ ከመስግን ዝደሊ። እሞ ኣቶ ኣብርሃ ደስታ፣ ኣባል ኣመራርሓ ተቃዋሚ ፓርቲ ዓረና ትግራይ፣ ደጊመ እንኳዕ ደስ በለካ። እሺ ገብረ፣ ኣነ እውን የቐንየለይ።